ሰላም፣ ከመይ ውዒልኩም ዝኸበርኩም ተኸታተልቲ ዜና? እንሆ ዜና ዘቕርበልኩም ጴጥሮስ መንግስቴ። ኣርእስተ ዜና። ኮርፖሬሽን ዘራእትን ጥሪትን ኤርትራ ኣብ ሓልሓለ ዘካየዶ ዘሎ ፓይሎት ፕሮጀክት ኣብ ጽቡቕ ደረጃ በጺሑ። ኣብ ንኡስ ዞባ ጎልጅ ሕማም ዓሶ ንምክልኻል ዝተፈላለዩ ንጥፈታት ይትግበር ኣሎ። ብዝተፈላለየ ዓውደ ሞያ ስነ ጥበብ ዝሰልጠኑ 80 ስነ ጥበባውያን ተመሪቖም። ኣብ ቡርኪና ፋሶ ብሽበራዊ መጥቃዕትታት ብውሕዱ 29 ሰባት ተቐቲሎም። ፕሬዚደንት ቱርኪ ብጉዳይ ሶርያ ምስ ፕሬዚደንት ትራምፕ ክዝቲ ከም ዝኽእል ኣሚቱ። ኢራን ዓጊታታ ንዘላ መርከብ ብሪጣንያ ኣብ ቀረባ ግዜ ክትለቃ ምዃና ኣፍሊጣ። ኣብ ከባቢ ድባርዋ ዝርከብ ብኮርፖሬሽን ዘራእትን ጥሪትን ኤርትራ ዝካየድ ዘሎ ፓይሎት ፕሮጀክት ኣብ ዘተኣማምን ደረጃ ከም ዝበጽሐ ኣካያዲ ስራሕቲ ኮርፖሬሽን ሜጀር ክብረኣብ ኣብርሃም ንኤሪና ሓቢሩ። ሜጀር ክብረኣብ ኣብ ዝሃቦ ሓበሬታ፣ እቲ ፕሮጀክት ኣብ 2017 ኣብ ከባቢ ድባርዋ ዝጀመረሉ እቲ ቦታ ምቹእ ክሊማ፣ ጸጋታት ማይ፣ ስቡሕ መሬትን ጻዕራም ህዝብን ስለ ዘለዎ ምዃኑ ኣረዲኡ። ዕላማ እቲ መደብ ምህርቲ ጸባን ውጽኢቱን ብምስሳን ብቕዓቱን ጽሬቱን ዝሓለወ ጸባን ስጋን ኣፍሪኻ ኣብ ቀረብ ዘሎ ሕጽረታት ንምምላእን ብርትዓዊ ዋጋታት ንህዝቢ ምቕራብን ውሽጣዊ ዓቕሚ ሰብ ሞያ ብምቕዳም ርእስኻ ምኽኣልን ምዕባይ ኣግሮኖምን ኣግሮ ኢንዳስትሪን ምዃኑ ብምብራህ ብ660 ከብቲ ዝጀመረ ናይ ጸባ ከብቲ 2000 ከም ዝበጽሐ ኣነጺሩ። ነቲ መደብ ንምዕዋት ልዕሊ 500 ሄክታር ናይ መግቢ እንስሳን ዘራእትን ተዋዲዱ ከም ዘሎ፣ ብዲግሪ፣ ዲፕሎማን ሰርቲፊኬትን ዝተመረቑ 180 ኣብቲ ስራሕ ዝተመደቡ ተምሃሮ ተመክሮታት የዕብዩ ከም ዘለውን ንልዕሊ 600 ነበርቲ ከተማ ድባርዋን ከባቢያን ናይ ስራሕ ዕድላት ከም ዝተፈጥረሎምን ድማ ገሊጹ። ኣካያዲ ስራሕ ምክትታል ጥሪት ሓልሓለ መንእሰይ ተኽለ ለገሰ ብወገኑ፣ መንግስቲ ኣብዚ ትካል ክልተ ምሩጻት ዓሌታት ናይ ጸባን ስጋን ብምእታው ናብ ዝለዓለ ደረጃ ንምብጻሕ መደባት ሒዙ ይሰርሓሉ ከም ዘሎን ኣብ ጥዕናአንን ኣመጋግበአንን ኣብ ጽቡቕ ደረጃ ከም ዘለዉ፣ ኣብዚ ግዜ እዚ ሓንቲ ከብቲ 36 ሊትሮ ጸባ ትህብ ከም ዘላ ሓቢሩ። ካብ ነበርቲ ድባርዋን ከባቢኣን እቲ ዝግበር ዘሎ ወፍሪ ድማ ንረብሖም ምዃኑ ተረዲኦም ንምዕዋቱ ብዝለዓለ ይሰርሑ ከም ዘለዉ ኣረጋጊጾም። ኣብ ንኡስ ዞባ ጎልጅ ኣብ ክራማት ዝኽሰቱ ተመሓላለፍቲ ሕማማት ብሓፈሻ፣ ሕማማት ዓሶ ድማ ብፍላይ ንምቁጽጻር ጎኒ ጎኒ እቲ ብሚኒስትሪ ጥዕናን መሻርኽትን ዝካየድ ዘሎ ንጥፈታት ህዝቢ ብምንቃሕን ብምውዳብን ሰፊሕ ናይ ምክልኻል ዕማም ይትግበር ከም ዘሎ ይግለጽ። ሓላፊ ከባቢያዊ ጥዕና እቲ ንኡስ ዞባ መንእሰይ ሚካኤል ገብረሂወት ሳላ ኣብ ምክልኻል ዘድሃበ ዝካየድ ዘሎ ኣስተምህሮታትን ዝተፈላለየ ናይ ጽሬት ንጥፈታትን ተርእዮ ሕማም ዓሶ ካብ ግዜ ናብ ግዜ እናንቆልቆለ ይኸይድ እኳ እንተሎ፣ ብሰንኪ ንምርባሕ ጣንጡ ዝምችእ ጌና ዘይተወገደ ጉጉያት ልምድታትን ሸለልትነትን ኣብ ክራማት ተርእዮ እቲ ሕማም ከም ዝውስኽ ሓቢሩ። ኣብቲ ንኡስ ዞባ ኣቐዲሙ ልዕሊ 100,000 ናምስያ ብምዕዳሉ ምስቲ ምስ ክራማት ዝተገብረ ወፍራዊ ዘመተ ጽሬትን ጸረ ጣንጡን ናይ ምንጻግ ስራሕን ተኽእሎ ለበዳዊ ክስተት ሕማም ዓሶ ከም ዝተጋጠ ብምምልካት ድማ መንእሰይ ሚካኤል ህዝቢ ናይ ምክልኻል ሜላታት ከሐይል ከም ዝግባእ ኣስሚሩሉ። ኣብቲ ንኡስ ዞባ ዘለዉ 60 ወከልቲ ጥዕና ዓዲ ኣብ ምልላይን ምፍዋስን ሕሙማት ዓሶ ልዑል ኣስተዋጽኦ ይገብሩ ከም ዘለዉ ብምሕባር ከኣ፣ ህዝቢ መራብሒ ጣንጡ ኣብ ምውጋድ ዝጀመሮ መደብ ብዝለዓለ ክደፍኣሉ ኣተሓሳሲቡ። ብባህላዊ ጉዳያት ህግደፍ ብዝተፈላለየ ዓውደ ሞያ ስነ ጥበብ ፊልም ካብ 3 ወርሒ ክሳብ ዓመት ዘሰልጠኖም 24 ደቂ ኣንስትዮ ዝርከቦም 80 ስነ ጥበባውያን ብ7 መስከረም ኣብ ሲነማ ኣስመራ ኣመሪቑ። ኣብቲ ዕድመ ዝተገብረሎም ዳይሬክተራት ፊልም፣ ሰኣልቲ፣ ኤዲተራትን ዝተረኽብሉ ናይ መመረቕታ ስነ ስርዓት ኣወሃሃዲት መደብቲ ስልጠና ስነ ጥበባዊት ነጃት ኣደም፣ ሰልጠንቲ 56 ንሓደ ዓመት፣ እቶም 24 ድማ ን3 ወርሒ ኣብ ምፍራይ ፊልም፣ ስነ ድምጺ፣ ኣርትዖት ፊልም ዘተኮረ ስልጠናታት ከም ዘቐሰሙ ሓቢራ። ነቲ ስልጠና ካብ ዝሃቡ መምህር ተመስገን ጸሃየ ብጊዲኡ፣ እቲ ትምህርቲ መቐጸልታ ናይቲ ባህላዊ ጉዳያት ህግደፍ ነዋሕትን ሓጸርትን ፊልምታት ሃገርና ናይ ዘዳልዉ ስነ ጥበባውያን ዓቕምታት ንምዕባይ ኣብ 2016 ብውሽጣዊ ዓቕሙ ዘካየዶም ስልጠናታት ምዃኑ ጠቒሱ፣ ኣብዚ ናይ ሕጂ ድማ ጥበብ ኣሰራርሓ ፊልምታት ሃገርና ንምምዕባልን ምልላይን ንስእሊ፣ ድምጽን ሕብርን ዝሕግዝ ዝተዋህበ ስልጠና ምዃኑ ሓቢሩ። ወኪል ተመረቕቲ ብጊዲኡ ዝቐሰሞ ትምህርትን ስልጠናን ንዝነበሮም ሞያዊ ዓቕሚ ብምብራኽ፣ ንምዕባለታት ከካይድዎ ዝጸንሑ ስነ ጥበባዊ ስርሓት እዋናውን ሓጋዝን ብምዃኑ፣ ከምዚ ዓይነት ስልጠና ብዝሰፍሐን ብዝተወደበን መልክዕ ክካየድ ኣዘኻኺሩ። ኣብ መደምደምታ ሰልጠንቲ ብዝተማህርዎ መሰረት ዘዳለውወን ሽዱሽተ ሓጸርቲ ፊልምታት ንተሳተፍቲ ኣቕሪቦም። ዝስዕብ ዜናታት ወጻኢ ንምክትታልኩም ደጊምና ብኽብሪ ንዕድም። ትማሊ 8 መስከረም ኣብ ሰሜናዊ ሸነኽ ቡርኪና ፋሶ ብዝተፈጸመ ማንታ መጥቃዕትታት ቦምብ ብውሕዱ 29 ሰባት ከም ተቐትሉ ማዕከናት ዜና ኣቃሊሐን። በቲ ኣብ መካይን ብዝተጻወደ ነትጒ ዝተፈጸመ መጥቃዕቲ ሓያሎ ከም ዝቖሰሉ ዝሓበሩ ሰብ መዚ እታ ሃገር፣ ዛጊት ሓላፍነት ዝወሰደሉ ኣካል ከም ዘየለ ገሊጾም። እቲ መጥቃዕቲ ዝተኻየደሉ ከባቢታት ብብዝሒ ሽበራውያን ዕጡቓት ዝንቀሳቐሰሉ ምዃኑ እዩ ዝግለጽ። ነቲ መጥቃዕቲ ዝኾነነ መንግስቲ ቡርኪና ፋሶ፣ ኣብቲ ከባቢ ተወሰኽቲ ኣባላት ጸጥታን ሰራዊትን ልኢኹ ኣሎ። ኣብ ዞባ ምዕራብ ዝንቀሳቐሱ ሽበራውያን ዕጡቓት ኣብ ዝተፈላለየ ከባቢታት ቡርኪና ፋሶ ብዘካየድዎ ተደጋጋሚ መጥቃዕትታት ሰብኣውን ጸጥታውን ክሳራታት ክወርድ ምጽንሑ ጸብጻባት ይጠቅስ። ፕሬዚደንት ቱርኪ ጣይብ ኤርዶጋን ጎኒ ጎኒ እቲ ኣብዚ ወርሒ እዚ ዝቃናዕ ጉባኤ ሓፈሻዊ ባይቶ ውድብ ሕቡራት ሃገራት ምስ ፕሬዚደንት ዶናልድ ትራምፕ ተራኺቡ ኣብ ጉዳይ ሶርያ ክዝቲ ከም ዝኽእል ኣሚቱ። እቲ መደብ ተግባራዊ እንተኾይኑ፣ ክልቲአን ሃገራት ኣብ ጉዳይ ሶርያ ዝጸንሐን ፍልልያት ኣብ ምጽባብ እወታዊ ተራ ከም ዝህልዎ ተንተንቲ ይእምቱ። እዚ ከምዚ ኢሉ እንከሎ፣ ኣሜሪካን ቱርክን ብ8 መስከረም ኣብ መሬት ሶርያ ሓበራዊ ወተሃደራዊ ልምምድ ከም ዘካየዳ ተቓሊሑ። ዕላማ እቲ ልምምድ ኣብታ ሃገር ካብ ውግእ ነጻ ዝኾነ ዞባ ንምምስራት ምዃኑ ኣዘዝቲ ሰራዊት ክልቲአን ሃገራት ሓቢሮም። መንግስቲ ሶርያ ግና ነቲ ኣብ መሬቱ ዝተኻየደ ልምምድ ካብ ምግሃስ ሉዓላውነት ፈልዩ ከም ዘይሪኦ ኣፍሊጡ ኣሎ። ፕሬዚደንታት ክልቲአን ሃገራት ኣብ ኒውዮርክ ከካይድዎ ኣብ ዝኽእሉ ርክብ ንተግባራውነት ምምስራት ነጻ ዞባ ከም ቀንዲ ኣጀንዳ ከልዕሎ ተኽእሎታት ኣሎ። ብዘይካዚ ክልቲኦም መራሕቲ ቱርኪ S-400 ዝተሰምየ ጸረ ሚሳይል ሩስያ ድሕሪ ምሽማታ ኣብ መንጎ ኣሜሪካን ቱርክን ተፈጢሩ ብዛዕባ ዘሎ ዘይምቅዳው ክዘራረቡ ከም ዝኽእሉ ግምታት ኣሎ። ኢራን ኣብ ትሕቲኣ ንዘላ ናይ ንግዲ መርከብ ብሪጣንያ ኣብ ቀረባ ግዜ ክትለቃ ምዃና ኣፍሊጣ። ንምልቃቕታ ኣብ መፋርቕ ወርሒ ሓምለ ኣብ ወሽመጥ ሆርሙዝ ዝተታሕዘት መርከብ ዝምልከት ሕጋዊ መስርሕ ኣብ ምዝዛም ከም ዘሎ ዝሓበረ ሚኒስትሪ ጉዳያት ወጻኢ ኢራን፣ ኣብ ቀረባ መጻኢ ተግባራዊ ከም ዝኸውን ኣረዲኡ። ሓይሊ ባሕሪ ኢራን መርከብ ሃገሩ ብሓይሊ ባሕሪ ብሪጣንያ ኣብ መጻብቦ ጀበል ጣርቕ ድሕሪ ምትሓዛ እዩ ተመሳሳሊ ስጉምቲ ወሲዱ ጸኒሑ። ምምሕዳር ግዝኣት ጀበል ጣርቕ ንመርከብ ኢራን ንዝሓለፈ ወርሒ ነጻ ድሕሪ ምልቃቑ፣ ኢራን ተመሳሳሊ ናይ ምልቃቕ ውሳኔ ክትወስድ ከም ትኽእል ክግለጽ ጸኒሑ እዩ። ምልቃቕ ናይተን መራኽብ ኣብ መንጎ ኢራንን ብሪጣንያን ተኸሲቱ ንዝጸንሐ ምፍሕፋሕ ብኸፊል ከህድኦ ከም ዝኽእል ይእመት። እንተኾነ፣ ብሪጣንያ እትርከበን ሓያሎ ሃገራት ምዕራብ ጸጥታ ወሽመጥ ሆርሙዝ ንምውሓስ ብዝብል ዕላማ ኣብቲ ከባቢ ልፍንታዊ ወተሃደራዊ ሓይሊ ንምቋም ይሸባሸባ ብምህላወን፣ ጸጥታዊ ኩነታት ናይቲ ማያዊ ኣካል መሊሱ ከይገድድ ናይ ቀረባ ተዓዘብቲ ስግኣቶም ይገልጹ። ፕሬዚደንት ዶናልድ ትራምፕ ኣብ መንጎ ሃገሩን ዕጡቕ ጣሊባንን ዝተበጽሐ ኣፈናዊ ስምምዕ ብ7 መስከረም ሰሪዝዎ። ፕሬዚደንት ትራምፕ ነዚ ስጉምቲ ዝወሰደ፣ ጣሊባን ኣብዚ ሳልስቲ እዚ ኣብ ከተማ ካቡል ናይ ዝተኻየደን ወተሃደር ኣሜሪካ ዝርከቦም 11 ሰባት ዝቐዘፈን መጥቃዕቲ ሓላፍነት ድሕሪ ምውሳዱ እዩ። ኣሜሪካን ጣሊባንን ልዕሊ 5000 ወተሃደራት ኣሜሪካ ኣብ ውሽጢ 20 ሳምንታት ካብ ኣፍጋኒስታን ክወጹ፣ ኣምሳይኡ ድማ ጣሊባን ዘካየዶ መጥቃዕትታት ከቋርጾ ኣብ ዝብል ኣፈናዊ ስምምዕ ተረዳዲኦም ምጽንሖም ይግለጽ። እንተኾነ፣ ጣሊባን ዘካየዶ መጥቃዕቲ ነቲ ስምምዕ ውዱቕ ከም ዝገበሮ ፕሬዚደንት ትራምፕ ኣረዲኡ። ጣሊባን ግና ሕጂ እውን ናይ ዘተ ቅሩብነት ከም ዘለዎ ብምሕባር፣ ፕሬዚደንት ትራምፕ ንዝወሰዶ ስጉምቲ ተቓዊምዎ ኣሎ። እዚ ከምዚ ኢሉ እንከሎ፣ በቲ ተበጺሑ ዝነበረ ስምምዕ ሓጎሶም ክገልጹ ዝጸንሑ ኣፍጋናውያን፣ ኣብ መንጎ ክልቲኦም ወገናት ክካየድ ዝጸንሐ ዘተ ክቕጽል ይጽውዑ ኣለዉ። ምስ ጣሊባን ቀጥታዊ ዘተ ከካይድ ዘቕረቦ ጻውዒት ተቐባልነት ዘይረኸበ መንግስቲ ኣፍጋኒስታን፣ ብዛዕባ እዚ ብምምሕዳር ፕሬዚደንት ትራምፕ ዝተወስደ ስጉምቲ ዘውጽኦ መግለጺ ዛጊት የለን። መንግስቲ ኣፍጋኒስታን ኣብ መንጎ ኣሜሪካን ጣሊባንን ንዝኽተም ስምምዕ ኣፍልጦ ከም ዘይህቦ እዩ ክገልጽ ጸኒሑ። ቻይና፣ ኣፍጋኒስታንን ፓኪስታንን ስሉሳዊ ዝምድነአን ንምዕዛዝ ኣብ ስምምዕ በጺሐን። ብመሰረት ብ7 መስከረም ኣብ ፓኪስታን ዝተበጽሐ ስምምዕ፣ ሰለስቲአን ሃገራት ኣብ ምውሓስ ዞባዊ ጸጥታ ብሓፈሻ፣ ምቅላስ ሽበራ ድማ ብፍላይ ክተሓጋገዛ ምዃነን እቲ ስምምዕ ዝኸተሙ ሚኒስትራት ጉዳያት ወጻኢ ናይተን ሃገራት ሓቢሮም። እቶም ሚኒስትራት ዞባዊ ጸጥታ ንምርግጋጽ ኣብ መንጎ ኣፍጋኒስታንን ፓኪስታንን ዘሎ ዘይምቅዳው ክሃድእ መሰረታዊ ምዃኑ ኣብቲ ርክብ ተረዳዲኦም። ብዘይካዚ፣ ቻይና ወተሃደራዊ ቅልውላው ኣፍጋኒስታን ብዞባዊ ዘተ ክፍታሕ እቲ ቀንዲ ኣማራጺ ምዃኑ ብምሕባር ክትደፍኣሉ ምዃና ሓቢራ ኣላ። እዚ ከምዚ ኢሉ እንከሎ፣ ንሰለስቲአን ሃገራት ዘራኽብ መስመር መጓዓዝያ ምድሪ ክሃንጻ ኣብ ምርድዳእ ከም ዝበጽሓ ተፈሊጡ። እዚ ኣብ ምህናጽ ጽርግያ ዝተበጽሐ ስሉሳዊ ስምምዕ፣ ቻይና ንዘበገሰቶ ሓደ ቅናት ሓደ መንገዲ ዝተሰምየ ቁጠባዊ ተበግሶ ንቕድሚት ዝደፍእ ምዃኑ ናይ ቀረባ ተዓዘብቲ ይጠቕሱ። ትማሊ 8 መስከረም ኣብ ቻይና 5.4 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። በቲ ኣብ ደቡባዊ ምዕራብ እታ ሃገር ዝተኸስተ ምንቅጥቃጥ ብውሕዱ ሓደ ሰብ ክመውት እንከሎ፣ ልዕሊ 30 ድማ ቆሲሎም። ብዘይካዚ ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ዕንወት ከም ዝወረደ፣ ከም ሳዕቤኑ ድማ ኣሽሓት ነበርቲ ከም ተመዛበሉ ሰብ መዚ ቻይና ሓቢሮም። ደቡባዊ ምዕራብ ቻይና ብሓፈሻ ኣውራጃ ሲችዋን ከኣ ብፍላይ ብሓደጋታት ምንቅጥቃጥ ምድሪ ብተደጋጋሚ ከም ዝጥቃዕ ጸብጻባት የረድኡ። ብርክት ዝበላ ሃገራት ዞባ ባልቲክ ጻዕቂ ተሽከርከርቲ ንምቁጽጻር ብዝብል ምኽንያት ብዘይ መራሒ ዝንቀሳቐሳ ኣውቶቡሳት ንፈተነ የቕርባ ኣለዋ። ኢስቶንያን ፖላንድን ድሮ ዕዉት ዝበልኦ ፈተነ ከም ዘካየዳ ክገልጻ እንከለዋ፣ ኖርወይ፣ ላትቪያን ዴንማርክን ዝርከበን ሃገራት ዞባ ድማ ኣብ ምድላዋት ከም ዘለዋ ሓቢረን። እዚ ብኤውሮጳዊ ሕብረት ዝተመወለ ሓድሽ ተበግሶ ዕዉት ኮይኑ ምስ ዝርከብ፣ ኣብ መላእ ኤውሮጳ ክዝርጋሕ መደብ ከም ዘሎ እዩ ዝግለጽ ዘሎ። ይኹን እምበር፣ ሓያሎ ዜጋታት ኤውሮጳ እቲ ውጥን ዕንወቱ ከይዓቢ ዘለዎም ስክፍታ ብምግላጽ ብኣግኡ ክቋረጽ ይጽውዑ ኣለዉ። ዝኸበርኩም ተኸታተልቲ፣ ንሎሚ ቀትሪ ዝተዳለወ ዜና መሰናዶና ኣብዚ ተዛዚሙ ኣሎ። ምስ ተረፉ መደባትና ሰላም።